በስመ አብ ወወልድ ወመንፈስ ቅዱስ ሓደ አምላክ አሜን። ሰላም ክቡራት አሕዋተይ ከመይ ሰንቢትኩም? አነ እግዚአብሔር ይመስገን አሜን። ኣብ ጥምቀት ናብ ንስሓ ኣቦ ምኻድ እግዚአብሔር ይፍቀድ እዩ። ኣብ በዓል ጥምቀት ዝግበር ፀኑሕ ዝበለ ልማድ ኣሎ። ናብ ቀሽኻ ምኻድ ኩሉ ምእመናን ናብ ንስሓ ኣቦኡ ስለዝኸደ ድማ እቶም ካህናት ንኩሎም ደቂ ንስሕኦም ዝኸውን ብልዕን መስተን ከዳልዉ እናተገደዱ ምእመናን እውን ብኣብዝሓ ቁርሺ ወይ ድማ ኣረቂ ሒዝካ ንክኸድ ይግደድ። ዝበልዖ እንጀራ ፀብሒን ዝስተ ስዋን ኣብ መብዛሕቲኦም ካህናት ዝደለ እኳ እንተይኮነ ዳስ ዝዝርግሕን ብዕራይ ዝሕረድን ካህናት እውን ገጢሞምና እዮም። እዚ ብቤተ ክርስቲያን ከመይ ይረአ? ብስርዓት ቤተ ክርስቲያን ከም ናይ ኦርቶዶክሳዊት ቤተ ክርስቲያን ኣብ ጥምቀት ግዜ ናብ ቀሽኻ ኽድ ዝብል ስርዓት ኮነ ትውፊት የብልናን። ክድገም እዩ ከምዚ ዝብል ነገር ኣብ ዝተወሰነ ቦታታት ዝተለመደ ልሙድ እምበር ስርዓተ ቤተ ክርስቲያን ትውፊት ቤተ ክርስቲያን ኣይኮነን። ጥምቀት ጎይታ ዝኾነ ክርስቶስ ናብቲ ነቢይ ዝኾነ ዮሃንስ ከይዱ ብጥምቀት ትሕትና ዘርእየሉ ከም ምዃኑ መጠን እቶም ካህናት እዮም ናብ ምእመናን ክኸዱ ዝነበሮም። ዋላ እዚ እውን ግን ቀኖና ስርዓት ቤተ ክርስቲያን ኣይኮነን። ስለዚ እቶም ካህናት እውን ዳስ ናይ ምስራሕ ኮነ በጊዕ ናይ ምሕራድ እቶም ምእመናን እውን ቅርሺ ኣረቅን ናይ ምውሳድ ግዴታ የብሎምን። ክገብር እየ ንዝብል ግን ስርዓት ቤተ ክርስቲያን ከም ዝኾነ ብድፍረት ኣይንገርን እምበር ከም ድልየቱ። ካልኣይ ጥምቀት ዋላ እኳ ከም ስርዓተ የለን እንተበና ምእመናን ናብ ንስሓ ኣቦኦም ምኻዶም ዝምስገን እምበር ዝንቀፍ ኣይኮነን። ነገር ግን ኣብ ካልኣይ መዓልቲ ናብ ካህናት ንኸይንኸይድ ዝገድደና ዶ ኣሎ እዩ? ክልሻብ ካህናት ናብ እንዳ ምእመናን ይኸዱ ዝብል ከዓ ኣሎ ድዩ? ሕጊ ቤተ ክህነት ንምእመናን ንክምህርዎምን ንስሓ ኣእትዎም ንከቅርብዎምን እምበር ኣብ ናይ እንዳመን ገዛ ክረኽቡ ከም ዝግብኡ ኣይውሰንን። ኣብ ጥምቀት ምኳኑ ግን ዓብይ ጉድኣት ኣለዎ። ቤተሰብ ካህናት ኣብ ዓብይ በዓል ጥምቀት ናይ ካህናት ኣናእሽተይ ደቆምን ቤተሰቦምን ዳስ ክሰርሑ ምግቢ ከዳልውን ጋሻ ተቀቢሎም ከስተኣናግዱን ዕረፍቲ የብሎምን። ኣብ ዓብይ ናይ ጎይታ በዓል ናብ ባሕሪ ጥምቀት ዝወረዱን ዘጠመቁን ናይ ካህናት ኣናእሽተይን ውሉድነቶምን ይፍለጥ እዩ። ካልኦት ነቲ በዓል ንክረኽቡ ስለዝገበሩ ኣብ ጥምቀት መዓልቲ ምዃኑ ጉድኣት ኣለዎ። ድኻም ካህናት ኣብ ደብረን ዘለዉ ካህናት ዳርጋ ኩሎም ልማድ ስለዝኾኖምን ንደቆም ከየቀይሙ እናበሉ እናተሰከፉ እምበር ነቲ ነገር ኣይድግፍዎን። ታቦት ኣብ ባሕሪ ጥምቀት ኣውሪዶም ሙሉእ ለይቲ እናገልገሉ ሓዲሮም ድሕሪ ድማ ታቦት ናይ መቅደስ ምምላስ ክንዲ ዕረፍቲ ምግባር ተመሊሶም ጋሻሹ ምስትእንጋድ ምኻዶም ብሓቂ ይሕዝን። ብሓቂ ይብለኩም ኣለኹ ንስሓ ኣቦኻ ትፈትዎም እንተኮይንካ ኣብ ጥምቀት በዓል ኣይትኽዶም። ኣከባብርኡ ኣብዚ ልማድ እዚ ምእመናን ዶ ቀሾም ከይዶም እውን ልክዕ ከም ዓለማውያን ድግስ በሊዖም ሰትዮም ቀሊዶምን ተጫዊቶምን እምበር ቃል ኣምላኽ ዝምህርሉ ናብ ቁርባን ዝቀርብሉ ኣይኮነን። ገለገለ እዋን ዘይዓቅኖም መስተ ወሲዶም ዝሰክሩ ኣለዉ።
ዘየድሊ ወፃኢ እዚ ወፃኢ ንካህናትን ንምእመናን እዩ ብስሩ እቲ ካህናት ብክንደይ ደሞዝ ከም ዝነብሩ ንፈልጥ ዶ? ብዘይ ደሞዝ ዶ ዓመት ኣብ ጥምቀት ረቡዕ ጎደሎ ልምርዓ ዝኮን ድግስ ክገብር ንዓና ከየቀይም ኢሎም ተለቂሖም ብዕራይ ዝገዝኡ ካህናት ብድሕሪኡ ከመይ ኢሎም እዮም ቤተሰብ ከመሓድሩ? ካህናት ስድሓን ቤተሰብ ይህልውዎም። እቶም ፈለስቲ ኣቦታትና ኸ ምእመናን ኸ እንተይኾኑ መዓዝ ቅርሺ በዚሕና? እቲ ዘመን ወርሒ ጥሪ ከም ምዃኑ ወርሕታት ዝበዝሐሉ ካብ ናይ ጾም ምግብታት ናይ ክብርታት ጠለልትን እንቕየረሉ ግዜ እዩ። ኣብ ልዕሊ እዚ ቅርሺ ኮነ ኣረቂ ናብ ቀሺ ምውሳድ ሕማቅ ልማድ እዩ እምበር ሕጊ ቤተክርስትያናዊ ኣይኮነን። ትውፊት ቤተክርስትያን እውን ኣይኮነን። ቤተክርስትያን እውን ኣይትድግፎን። ስለዚ ክቡራት ምእመናን ኣሕዋትን እዚ ብግቡእ ጌርና ነስተውዕሎ። ኩሉ ግዜ ደኣ ናብ ካህናት ንኸድ እምበር ዓመት መፀ ኣብ ጥምቀት ናብ ኣባት ካህንካ ኢልካ ዝግበር ኣረቅን ዘይተደለየ መስተን ግቡእ ኣይኮነን። ስለዚ ትውፊት እግዚኣብሄር ኣይኮነን። ወይ ብሓቂ ኣሜን። ዝወደቐት ነጥብ ምሕረት ትምለለዮ ሳልቲ እግዚኣብሄር